አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ምእመናት ሊቃውንት ቅድስት ቤተ ክርስቲያን ድማ ብዝያዳ እግዚአብሔር ንሰሙን ሕማማት ብሰላም አፈጺሙ ኣብ ዋዜማ ትንሣኤ ወይ ድማ ኣብ ቀዳም ስዑር ብሰላም ስለ ዘብጽሐና ክብርን ምስጋናን ንዘለዓለም ንዑ ይኹን። እዛ ዕለት እዚኣ ካብ ካልኦት ዕለታት ፍልይ ዝበለ ምስጢራት ክህልዋ ይኽእል እዩ። ሕጂ ግን ሕፅር ብዝበለ መልክዕ እግዚአብሔር ብዝፈቐደልና ስለምንታይ ቀዳም ስዑር ተባሂላ ስለምንታይ ከሰቲን ዕደል ኣብዛ ዕለት እዚኣ ዝደኸመ ፃማ ዝረኽበላ ዕለት ናይ ተስፋ ዕለት እያ እሞ ብዛዕባ ዘን ክልተ እዚኣትን ክንመሃር ኢና። እግዚአብሔር ንሕልናና ኣነቓቂሑ ናይ መንፈስ ቅዱስ ምግላፅ ምስጢራ ይፈልየና። መጀመርታ ቀዳም ስዑር ዝተባህለትሉ ኣብ 14 ክፍለ ዘበን ዝነበሩ ሊቃውንቲ ቅድስቲ ቤተ ክርስቲያን ክርስቶስ ንናይ ኣይሁድ ሰንበት ንዓኣ ሓሊፉ ንሰንበተ ክርስቲያን ስለ ዘኽበራዩ ክብሉ ይስምዑ እዮም ቀዳሞት ሊቃውንቲ። ማለት ሽዒርዋ ዘይኮነስ ኣሕሊፍዋ ምስዓር ማለት ምሕላፍ ማለት እዩ። ሰንበተ ክርስቲያን ድሕሪ ትንሣኤ እንድያ ከቢራ እዛ ንሕና ሕጂ ሰንበት ንብላ ክርስቶስ ብትንሣኤ እዩ ኣኽቢርዋ። ድሕሪ ትንሣኤ ኢና ንሕና ሰንበት ኢልና ከነኽብራ ጀሚርና ብምልኣት ብቅድስና ንኡና ክብራ ለዛቲ ኢለት ሰንበትሰ በኩረ በዓላት ኢት እናተባህለት ድሕሪ ትንሣኤ እያ ከቢራ። ስለዚ ነታ ሓንቲ ቀዳም ምሕላፉ ንሰንበት ኣይሁድ ምሕላፉ ቀዳም ስዑር ተባሂላ ዝተሳዒራ ስለ ዝሓለፈት ዝብሉ ሊቃውንቲ ኣብ 14 ክፍለ ዘበን ነይሮም እዮም። ሕጂ እውን ሓደ ሓደ መፅሓፍቲ ከም መወከሲ ትጥቀመሉ ኢኻ። እቲ ቀንዲ ነዛ ዕለት እዚኣ ዝገልፃ ምስጢር ግን ቀዳም ስዑር ዝተባህለትሉ ንጾም እያ ተሳዒራ። ዮሃንስ አፈወርቅ እንታይ ይብል ዝሊቅ ናይ ቅድስቲ ቤተ ክርስቲያንና ኣነ እስማዓልኩም ኣለኹ ይብል። ንሱ ድማ እነሆ ኣብ 365 መዓልቲ እትጽወም ቀዳም የላን ብዘይታ ክርስቶስ ኣምላኽኩም ወይ ድማ ኣምላኽና ኣብ መቓብር ዝወዓለላ ዕለት እንተዘይኮይኑ ቀዳም ኣይትጽወምን እያ። ንጾም ዝተሰዓረት ማለት እዩ። ምክንያቱ ኩሉ ምእመን ቀዳም ዓርቢ ስቕለት ምስ ለኸፈ ክሳብ ትንሣኤ ኣይለክፍኒ። እዚ ከዓ ቀዳም ዘይትጽወም ክንሳ ብምኽንያት ስቕለት ጎይታ ወይ ድማ ጎይታ ኣብ መቓብር ብምህላው ስለ ዝሰዓርናያ ዝተሰዓረት ቀዳም ትበሃል። ልምልምቲ ቀዳም ትበሃል እያ ልምሉም ሰቲ ስለ ንጥቀመሉ እዩ። ቅድስቲ ቀዳም ትበሃል እያ ቅዱስ ኣምላኽና ኢየሱስ ክርስቶስ ኣብ መቓብር ስለ ዝወዓለላ እዩ። ዕለተ ዕረፍቲ ትበሃል እያ ክርስቶስ 7-6 መዓልቲ ፈጢሩ ኣብ ኦሪት ስለ ዘዕረፈላ እዩ። ሎሚ ድማ እንሆ ኣብ መቓብር ኮይኑ ስለ ዘዕረፈላ ዕለት እዩ። ስለዚ እዛ ዕለት እዚኣ ቀዳም ስዑር ዝተባህለትሉ ንጾም ስለ ዝሰዓርናያ ንጾም ስለ ዝደፈርናያ ኩለን ቀዳመ ሰንበት ዘይጽወማ ክንሰን ንመጀመርታ እዋን ብምንታይ ምኽንያት ጎይታ ኢየሱስ ክርስቶስ ኣብ መቓብር ብምህላው ክሳብ ትንሣኤ ኩሉ ሰብ ብምጽናዕ ጽናዕ ኢሉ ጸኒዑ ክሳብ ትንሣኤ ብጾም ይጸንሕ። ሓደ ሰባት ካብ ሓሙሽ ጀሚሮም ክሳብ ትንሣኤ ዝጸንሑ ኣለዉ። እዚ ድማ እነሆ ናይ ቅድስቲ ድንግል ማርያም ሓዊ ጎይታ ያዕቆብ ወይ ድማ ወዲ ዮሴፍ ዮሃንስ ወንጌላዊ ጎይታና ክሳብ ዝትንስእ ኣይንበልዕን ኢና ብምባል ክሳብ ትንሣኤ ዝጸንሑ ወይ ምጥላቕ ይበሃል። ጥልቀት እኳ ቁርብ ጽይፍ ክብል ይኽእል እዩ። ግን መጽናዕ እዩ። ጠለቐ ካብ ምንታይ መጺኡ ብዙሕ ኣይፈልጣን ኣነ። ግን ካብ ሓሙስ ክሳብ ትንሣኤ ዝጽናሕ ናይ ቅድስቲ ድንግል ማርያምን ናይ ዮሃንስን ናይ እኒ ያዕቆብ ዘለውዎ ጎይታና ክሳብ ዝትንስእ ኣይንበልዕን ኢና ኢሎም ብጽንዓት ዝጸኒሖም። ስለዚ እዛ ቀዳም ስዑር ተባሂላ ትጽዋዕ ዘላ ንጾም ስለ ዝሰዓርናያ ቀዳም ስዑር ተባሂላ ዮሃንስ አፈወርቅ እውን ብዘይካ እዚኣ ይብል የጠንቅቕ። ኣነ ግን እነግረኩም ኣለኹ ብዘይካ እዛ ቀዳም እዚኣ ማንም ቀዳመ ሰንበት መጋበርያ ናይ ሰይጣን ከይከውን ከይጸውም ይብል። ቀዳመ ሰንበት ኣይጽወምኒ ከይጸውም መጋበርያ ናይቲ እኩይ ከይከውን ይብል። ወላ እውን ባሕታውያን እንተኾኑ ኣብ ሰዓት እዚ ዝብላዕ እውን እንተዘይብሎም ቀዳመ ሰንበት ካብ ሓመድ ጠሚዖም እዮም ኣብ ልሳኖም ዘቕርቡ ስዒርና ንኽብሉ። እዛ ዕለት እዚኣ ግን ብፍጹም ብጾም ትወዓል። ስለዚ ቀዳም ስዑር ተባሂላ ከቢራ። ካልአይቲ ደስ ትብል ንምንታይ ኣብዛ ዕለት እዚኣ ሰቲ ንውሃብ ሕፅር ብዝበለ መልክዕ ኣብዚ ዕለት እዚ ሰቲ ንውሃበሉ ልምሉም ሰቲ እዩ ግሪን ብኡ እያ እዛ ዕለት እዚኣ ዕለተ ልምላም እየ ትበሃል። ልምሉም ሰቲ ስለ ንውሃበሉ ሰቲ ንውሃቦ ምስጢር ኣብ ምዕራፍ 7 ኦሪት ዘፍጥረት ኖህ ኣቦና ንኳኽ ምስ ሰደዶ ምድሪ ነፂፋዶ ኣይነፀፈትን ማይ ኣይሂ 40 ሌሊት 40 መዓልቲ ምስ ለብለባ 150 መዓልቲ ዝኣክልታ መርከብ ኣብ ማይ ምስ ጸንሐት ኣብ እምባ ኣራራት ቅድሚ ምዕላባ ንኳኽ ምስ ሰደዶ ጠሊምዎ እዩ። ኳኽ ከዓ ተነሲሕና ካባና ናይ ዝኸይድ ሓጢኣት ምሳሌ ይብኡ ገይሩ ይጥፋእ። ምሳሌ ናይ ጽልመት ምሳሌ ናይ ሓጢኣት እዩ። ርግቢ ግን
ምሳሌ መንፈስ ቅዱስ ያ እንሆ መንፈስ ቅዱስ ድማ ይብል አክሲማሮስ ካብ ምድሪ ክሳብ ሰማይ አኽናፉ ዘርጊሑ ከም በአምሳል ምግቢ ተገልጸ ይብል በአምሳል ርግብ ኣብ ሩባ ዮርዳኖስ በአምሳል ርግብ ኣብ ዝተፈላለዩ እዋን መንፈስ ቅዱስ በአምሳል ርግብ ዝግለጽ ስለዚ እዛ ርግብ እዚኣ ንኖህ ምዕራፍ 7 ኦሪት ዘፍጥረት እንሆ እንታይ ሒዛሉ መጽያ ሉምሉም ሳዕሪ ኣብ ካልኣይ ግዜ ምስላኻ ኣብ ኣፋ ከምዚ ጌራ ቀርቂራ ሉምሉም ሳዕሪ እዚኣ ብስራት እያ እንታይ ማለት እዩ እቲ ናይ ኣይሂ ማይ ናይ ቅስፈት ሓሊፉ ነፂፉስ ድሮኳ ምድሪ ልምላሜ ከተውፅእ ጀሚራ ተስፋኻ መሊኡ ተስፋኻ ተፈጺሙ እዩ ኢላ ያበሲራቶ እሞ ምስናና እንታይ ምትሓሓዝ ኣለዎ ዝብል ክላዓል ኽእል እዩ ጽልመት ሓሊፉና ክርስቶስ ስጋ ትንስእ ብትዕግስቲ ክንጽበ ጸኒዕና ክንጽበ ክርስቶስ ነቲ ጸልማት ኣሕሊፍዎ እዩ ብምባል ኢና ሰቲ ንቕበል ዘለና እንሆ ከምቲ ንኖህ ን150 መዓልቲ ዝኣክል ን5 ወርሒ ዝኣክል ወይ ድማ 4 መዓልቲ ዝለብለባ ማይ ንዓለምና ንብሙሉእ ኣጥሪፉ ወኣትረፈ 8 ነፍሳተ 8 ነፍሳት ጥራይ ኣትሪፉ ንዓለም ዝቐፅዓሉ ማይ ከም ዝነፀፈ እዚ ጸልማት እዩ ንኖህ ግርፈት እዩ ጭንቀት እዩ ካብ ምድሪ ተፈጢሩ ካብ ምድሪ ተፈልዩ ዘሎ ክሳብ ማዕረገነት ንገነት ኮንካ ትሪኣ ካብ ምድሪ ሓፊላታ መርከብ ንኽንድዚ ዝኣክል መዓልቲ ድማ ኣብ ማይ ምስ ጸንሐ ሕሰብዎ ስለዚ እዛ ርግብ እዚኣ ናይ ተስፋ መሬት ከም ድነፀፈ እቲ ማይ ኣይሂ ከም ዝተወድአ ምድሪ ድማ ከም ኣመላ ከተብቁል ከም ዝጀመረት እያ ብኣፋ ቆጽሊ ሒዛ መጽያቶ ውስተ ብሔር ስዑር ህየ ተሃድረኒ ኣብቲ ልሙዕ ሳዕሪ ተሕድረኒ ኣብ ልሙዕ ሳዕሪ ተዕርፈኒ ኣብ ልምላሜ ተንብረኒ ኣብ ጽድቂ ተዕድመኒ ክብል ስለ ዝደልየ እዩ 22 መዝሙር ዳዊት ስለዚ ንሕና ሰቲ ንቕበለሉ እቲ ጸልማት ዘበን 5500 ዓመት ሓሊፉስ ይብል ከም ቅዱስ ጳውሎስ ቆሎስየ ዝበለና እነሆ ሓጢኣትና ብምሉእ ኣብ መስቀል ተጨፍሊቑ ዝበለና ዝለውም ዕለት ዝስበኸሉ እኮ እዚ እዩ ንሕነሰ ንሰብክ ለዘተሰቅለ ክርስቶስ ኩሉ መዝሙሩ እዚ እዩ ስለዚ እዛ ንቕበላ ሰቲ ምሳሌ ናይታ ርግብ እያ ናና ድማ ጸልማትና ተፈጺሙ ጸልማትና ተወዲኡ ከምቲ ኖህ ነታ ርግብ ርእዩ ተስፍኡ ዝመልአ ንሕና ድማ ንትንሳኤ ክሳብ ትንሳኤ ብተስፋ መሊና ጽናዕ ጽንዑ ጽንዒ ኢልና ሰትና ንቕበል እዚ ድማ ናይ ተስፋ እዩ ናይ ቅድሚ ትንሳኤ ብምሉእ ዘመን ናይ ጸልማት ናይ ግርፈት ናይ ጭንቀት ናይ ኦሪት ሓሊፉልናስ እንሆ ሓድሽ ዘመን ናቱ እንሆ ሓድሽ ህይወት ንለብስ ብክርስቶስ ብትንሳኤኡ ኣብ መቃብር ዝረኽቡና እጽያትን ኣብ መቃብር ዝረኽበና ሙሱና ሞትን ጨሊቑ እዩ ተንስኡ እዚ ከዓ ሓድሽ ዘመን ተባሂሉ ክሳብ ክርስቶስ ትንስእ ከዓ ንሕና ከምታ ርግብ ልክዕ ቅድስቲ ቤተ ክርስቲያን ነቲ ሰቲ ትዕድለና ማለት እዩ ገብረ ሰላም እናበለት ናይ ዓርቢ ውዳሴ ማርያም ተዛሪኹሞ ምዳይ ኣፍረት ነቃ ፈልፈለ ማይ ህይወት ፍሬ ከርሳ ኣድሃነ ኩሎ ዓለመ ወሰአረ እምኔነ መርገመ ወገብረ ሰላመ ማእከሌነ በመስቀሉ በትንሳኤ በዚ ኣይ ሰላም ጌርልና ኢየሱስ ክርስቶስ ምስጋና ይኹን ነው ሎም መዓልቲ ዝንበብ ብምሉእ ምስቲ ካብ ሲኦል ናይ ምውፃእ ተተሓሒዙ ካብ መከራ ዝወፁ ኩሎም ሎም ዕለት እዮም ዝንበቡ ቀዳም ኣናንያ ኣዛርያ ምሳኤል ካብ እቶን እሳት ከም ዝወፁ ሶስና ካብ ኢደረበናት ከም ዝደሓነት ዳንኤል ካብ ኣፋናብስቲ ከም ዝወፀ እስራኤላውያን ካብ ስደት ከም ዝተመልሱ ብምሉኡ ካብ ጸልማት ናብ ብርሃን ዝወፀ በዛ ዕለት እዚኣ እዩ ዝንበብ መዝሙሩ ኣለዎ ናቱ መዋስእቲ ኣለዎ ናቱ ምስባክ ኣለዎ ኣሚሃ መልኣ ፍስሓ ኣፉነ ወታሃስ የልሳንነ ኣሚሃ ይቤሉ ኣሕዛብ እናበልና ሽዑኡ ኣፍና ልሳንና ሓጎስ መሊኡ በረኸት መሊኡ ብትንሳኤ ተበሲሩ እናበልና ደስ እናበልና ንዝምረሉ መዓልቲ ግን ቀንዲ ኣብዚ ዕለት እዚ ደስ ዝብል ንባቡን መልእክቱን ካብ ጸልማት ናብ ብርሃን ካብ ማእሰርቲ ናብ ነፃነት ዝወፁ እዮም ዝንበቡ እነ ኣናንያ ኣዛርያ ምሳኤል ካብ እቶም እሳት ዝወፅሉ ሎም መዓልቲ ቀንዱ ዳንኤል ካብ ኣፋናብስቲ ሶስና ከምኡ ካብ ምርኮ ዝወፁ ካብ ጭንቂ ዝወፁ ኩሉ ምክንያቱም ምስቲ ካብ ሲኦል ናይ ምውፃእ ስለ ዝመሳሰል ማለት እዩ ስለዚ ቀዳም ስዑር ብዙሕ ምስጢራት ክህልዋ ይኽእል እዩ ካብኡ በቲ እግዚኣብሔር ዝፈቐደልና ንጾም ስለ ዝሰዓርናየ ሰቲ ድማ እንዕደሎ ምሳሌ ናይታ ርግብ እያ እሞ ንኖስቲ ርግብ እያ ኣምፂሃለ እኖ ምሳሌ ናይ ምእመናን እዩ ርግቢ ምሳሌ መንፈስ ቅዱስ እያ እሞ እንታይ ደኣ ንሕና ከም መንፈስ ቅዱስ ብሰንሰብ ርግቢ ዲሃበና ነትሰቲ ክንብል ንኽእል ኢና ቤተ ክርስቲያን ቤት ኣምላኽ እያ ቤተ ክርስቲያን ስፍራ መንፈስ ቅዱስ እያ ተምሳል ርግብ እያ ምክንያቱ ሰማያዊት ኢየሩሳሌም እያ ቤተ ክርስቲያን ሰቲ ትመስል በጽርሐ ኣርያም እንተላኢሉ ነብታ ሰማያዊት ኢየሩሳሌም ስለትመስል
ስፍራ መንፈስ ቅዱስ እያ እሳ ድማ በዚ ዕለት እዚ ትዕድለና ማለት እዩ ስለዚ بتسفى كسب تنسى ستنا برأسنا أسيرنا صنعوا صنعي إلنا بقال إجزيابير صنعنا نصنع حليو نايزا كبرت على تزيا كم زي مثل إجزيابير نفتا كريستوس تنسى الله ناي نصنعت معالتي ناي حرام معالتي ناي بركة معالتي ناي قدسنا معالتي بسلام كبصحنا مسجانا يوم مانياتو جناي بصحنا سلزلنا وازي ما سلزلنا زيت مالي عرب صغلت ناب قدام سعوري جسجا جركا لكا كمتي أبي كريستيان نقولسو معالتي فقري زبهال تمالي معالتي فقري عربي صقلتي حتى أن زدحنولا لمصاما زنصولا استسبرو زصقنولا زمتو استنسولا زتأسرو زفتحولا استچقونو حرا زوصولا ناي فقري معالتي أملاح كاب سماي وريدو فقرو زغلصلا ازالوم علت دما نسلينا كبل كمتي اب شومونت مارقوس وانجيل ودسب ابيت كترتي كودق انه دما كسقلن كغرفن كموتني كمتي نبيات تنبيو اب سلسته ليتن سلسته معالتنا بكرسي مقابر تقميطو كتنسيو كم زبره لومي اب مقابر اعرف الله على تعرفت تبال دما بزيا اقديمو ابوري 6 معالت سريحو بزيا يعرفو لوم دما كل نبيات استناغرو تنبيت سفرو سباي زقصرو سباي تفصيمس انه كريستوس اب مقابر اعرف الله زعل على تعرف تبايلا دما تغلصيا لذ تخال اب غزيه تنساي نغلصوينا እግዚአብሔር ናይዛ ቀዳም ዚያ በረከትን ረድኤትን ከካፍለና ምስጋና ይሁን ወስብሐት ለእግዚአብሔር